أرستا زينا بحزب استلعلو حتوتات مسارة لمعات مفتاح بتخرج كسرح مخانو أبيات مخر وردا قرعالتان كتما وقران أفليتان ببوانو زقات من نازلو دركن مكلخال أب محواين مكنخان هافتا فترون ولا حتى هيبنا خنسرحينا خبلو نبرت وردا أبرقلي چلا تزاريبو مدبات مختم مسمعوات قنان قني نزلو تسقاتاتن عدلاتن بمتقام تربحينات هزب زبرخو بروجكتات لمعات مهناز تخرج توايوي سراح كمزلو من محدار كتمان داباغونا أفليتو كميتس أنحو كرات تخطاتلتي دي دولي انترناشنال ساعت كل التغوين بزينا مسيحيت تراخيبنا لنا مكتالكم عديمنا لنا نابزغط صلزينا نخنسكركم بهزبي استلعلو حتوتات مسارة لمعات مفتاح بتخرج كسراح مخانو أبيات مخر وردا قرعالتان كتما وقران أفليتان أبز حزوان هزب تقراي قد يموزول لسقا مخونتات بمردا نزعلامان معوات هزبي مس منقست حابيرو نخسرح دما اتن أبيات مخرج أوعي تقريبا اللواء نساب سامول جيتات عدلة محدر اندرياس أفز أسمع سرحتك للتشحن 18 عام تمرت جلسة أفجوباء بيت مخر وردا جرعلتا ممهر نجست تكان أفجوباء بيت مخر كتما وقرو ممهر فتلورك أبابن أبز عمد استفلالي سرحت كمزت عممو جليسان أكل تشحي 18 عام تمرت ياو بزح زلا عمت 4 جزء لا طابياتات لا ورده أبي حد سيكترات ون تناختلي قصري سرحتي لا سرح مسوي مالتي بيت مخري ولا تنا بيت مخلل بيت مخرتون زي في صنح تناور دينا طابيا جن أكيد سرحت سلازنارة يا بركز ولو سرحتي تناخذ قتلي قصري سرحتي لا سرحة نبرت هفتي من قستي هزبي يا خملس جرنا أنا خان بيت مخر وردا قرعلتا مالتي كم كتمانا لو معامت في الله يفتم عبيتي بروجكتات كابتن مجميرو نتخطاتلنا نتقاصرنا مس اوان مودع يكون او صريتهم يكون نتخطاتلنا نتقاصرن تنصقماتون ببوانو زملكته اكلنا سحبه حواريتان ريتن نهبه خاو عدتونا ورده نسرح صنحي ماتيو شحن شوعتن تجميرهم زنور سرحتي ناي صرغيا سرحتي صصر منغدي زرغحه مبرحتي زرغحه ماي الصقنا دما أب صقناتات ون سفحت سرحت تسريحي مالتي كم تنقسنا ممحدار ون زنبره ناي 7 كاري منبر ون ن54 محورات ون عدينا اينا مالتي افت ناي اوديت ركاوت ون مالتي افتن 2017 اوديت تجبرا سيكترات افت مقدال زنبره ون تخاتاتيل كلا افت نور كملس تقل تطفاف ون بس بناسر حاجات فت نارون كملس كابي حدا نطبي كلته باوديتر كملس اللويلو شمونتن شحن حدا 125 نط 56 برون كملس تخايل اي مالتي اب كلتشحن 19 عام تمرت كم بيت مخري زي تملو مسرة لمعات حزب اواليد كام ملأن حزب ابسناي من محدار عقبات كركبن تلمته تحيزو كم زلو اتن افغباي وسخن يردع كلتشحي 19 عام تمرت خم بيت مخري وردا قرعلتا مستحدش وردا ون مخانا وردا مستقابيا زرخل منقدي يلي ياو لو ما عمد كسرح لنا تحساب نيرو مستخونتات تفطير زلو أنا إحنا جن ولا بتمنجست أو يبل يا بتحرة لا عنا بيت مخرون لا عنا بعلو ولا موتر يخون كالي يخون جيرنا يا اللي خدالو منقدي بعلو بزكالو بعقمو كسرح حبرة سوون كم بيت مخري يا وجامنا خنوات عينا مالت الحبرة سونا أمينا حبرة سونا سناي من محدار عقيو بسلام آتيو بسلام كوت مس حبرة سونا زتينا تحرت سرنا ونا على الجام تمنقست ونا وعلى الجام كواصع كان بيت مخرون تنكن سرح نقبلنا اكتتلنا اقصصرنا اكل سيكترات عطنا خيرنا نقصل كم بيت مخري كاو زرقح ماي زرقح مبرهتي تتحيزلو او زي بسمويا زي تتحيزلو قندما كمتي كل جزء نقورو مس حبرت سرنا كاب طابيا جميركا او زي كم كلنا سي سيرفانت كان بيت مخرون عرينا تحرت سرنا بسناي من محدار كعقب
ናይ ክትትልና ናቆጽና መስርሕና አጥቢቅና ከም ንሰርሐሉ ያው በዚ አጋጣሚ መልእክት ክሕልፍ ይፈቲ بقصالي حزب بمستاف ኣብ ስራሕቲ ሕርሻን ምስፋን ሰናይ ምምሕዳርን መሰረተ ልምዓትን ትኹረት ተዋሂብዎ ከም ዝስርሐሉ ድማ መምህር ንግስቲ ተካን መምህር ፈትለወርቅ አበበን ይገልጻ ሎማ ዓመት ድርቂ ምዃኑ ልፍለጥ እዩ ብሕዚናውን ንሕብረተሰብ ያው ምስና ኢልኒዮ ተፈጢሩ ዘሎ ኩነታት ቱ ዓቀብቲ ጥልታት ትማይ ምእላይ ስራሕቲ ላሰርሐ ዓርሱ ልኽለሉ መንገዲ ልኸመቻቹ በዘጋጣም እዚ ያው መልእክተይ ክሕልፍ ይደል ከም ቤት ምኽሪ ወረዳ ገርዓልታ ማለት ሲቪል ሰርቫንት እርግጻው ጸገም ይኒኦ ግን ድማ ተመገልገላ የተሐሳስባ ዘሎ ለተሕብረተሰብ ታ ምንም ዘይብላ ዶ ከም መቃነታ ነሃበት ፈትሓ ትብዘላ ዶ ከዓ ብቅንዕናን በተወፋይነትን ከገልግላ በሐቅ ከገልግላ ከም ቤት ምኽርና ወን ጻውዒትና ነቀርብ ያው ኩለና ተሓባቢርና ኩለና ካብ ዝጸገም እዚ ክንወጽእ ና ኩሉ ቃልሲ የድል እዩ በብዋኑ ዘጋጥመና ዘሎ ድርቅን ምክልኻል ኣብ ምሕዋይን ምክንኻን ሃፍተ ተፈጥሮ ቆላሕታ ሂብና ክንሰርሕና ክብሉ ነበርቲ ወረዳ አበርገሌ ጭላ ተዛሪቦም ሕብረተሰብ ዝለምዑ ከባቢታት ክጥቀመሎም እናተይነት ተሰሚዕዎ ክሕልዎምን ብዘኽእል ይስራሕ ምህላው ድማ መምሕዳር እታ ወረዳ ፍሊጦሎ ንጸብጻብ ሓጎስ ተኽላይ ፊሊሞን ደስታ ኣብ ወረዳ አበርገሌ ጭላ ነበርቲ ጣብያ ተኽለወይኒ ንድምፂ ወያነ ትግራይ ኣብ ዝሃወሪቶም ኣብ ምሕላውን ምክንኻን ሃፍቲ ተፈጥሮ ልዑል ቆላሕታ ሂብካ ምስራሕ ከም ዘድሊ ገሊጾም ቀድም ኢሉ ጽቡቕ ቦታ ነይሩ ኣግራብ ዝሓዘይ ነይሩ ከዚ ብዝ ሰንኪ ኩናት ይሆም ኮይኑ እዛ ሓይሉ ከዚ ሕጊ የለይ እናተሃለ ስልኻ ብዙሕ ተጉዳእ በፂሑ ወይ ተቃወምለ ዋና ድማ ሎሚ ያግድወኝ ድማ ድርቂ እዩ በቃ እንስሳ ከውፅእ ናወረፀ ናዋሎ ዝሩ ከዚ هم محلاوي حلو لندي حلو تاغراف غيرنا قصيرنا اينا كيف تقصر حلو لي تزر ግን እንትን ተደለ አይሆነኝ ተخلطات ለخዚ ሞጽይሎ ተወሰነ ተخلطات ለምጽላልና ሀዚ ለቤት ምርት ለላውዚ ለፍቱ ኖርክን ሞልሰን አንለና አግራቱን ብዙ ሐምናይ ቀደም ስለሌለ ብድሕሪ ሓደ ተخلطه ተخلውን ብድሕሪ እኹል ማይውን የራውን ተخلውን አዋን ተቀባሊውን ፀሐይ ሓጋይ ስለ ዝቀበሎ ክጸደውን ይኻል ተخلውን ማለት ጉቡ ይትከል ያፍቱ ጎዳጉዱ ሆይትኻ ጉቡ ማይውን የራኸውና ብስናይ ተخلص ልባልስ ብስሩ የጸደቀ ነይጽ ዝሐጊብ ስሩ ሓላፊ ዘፈር ቁጣ ወረዳ አበርገሌ ጭላ አይታ ለማይ ገብረ ማርያም በወግንም በህብረተሰብ ዝለምዑ ከባቢታት ባዕሉ ክጥቀመሎም ናተይነት ስምዒት ክስምዖን ብምግባር በትኹረት ክሕልዎን ብዘኽእል መንገዲ ይሰርሕ ልምህላው ድማ አረዲዮም ብርክዝ በላ محاورات تطايشنا ያው ደኒ ለማحور مركب አዊ አጀንዳ ሒዝና ልዕሊ 13 محاورات ያው ደኒ ተረኪቦም ባዕለን ዘ محاضرالو ዕድልና ፈጥረና خለና እዚ ትቅጽል ለኹለን ጣያታት ካብዚአተን ተخለይን ሓንቲ ሓደ አዊ محاورات ጣይሻ በካልም ባል ፕሮጀክት محاورات ጣይሻ ባዕል ተሕረሰ ተረኪቡ ባዕሉ ሓላዊ ባዕል ተኸናኻን ይኸውን ሰዘሎ ደኒ ለማحاورات ተሻገር ሓደ አዊ አጀንዳ ሒዝና خለና ከመውን ያው ብርሰት ባዕል ከላኸል ፍላይ ድሕሪ ኹይናት 2013 ያው ብርሰት ደኒ ብስፋትና ተራእይ ስለመጸ ከም ወረዳ አጀንዳ ፈጢርና ወረዳ ብርኪ ወዓላ ደኒ ብምክያድ ሁለን ጣያታትና ደኒ ካብ ብርሰት ደኒ ቁጠባ ንጎ ሰርሕ ስራሕ ብርክት በለይ ማለት እዩ ብርሰት አግራብ ለድርቂ ክንቃላ ይገብርና ነው ዝበሉ አይታ ለማዮ አብ ምክልኻል ብርሰት አግራብ ለዕልተነት ይብካ ከም ዝሰርሕሉ ድማ አገንዚቦም ድርቂ ክንምክቶም ሒዘም ዘለና ፕላናት አበይት ፕላናት ሓደ ያው አግራብ ቁራጽ ይውሊ ካብ ዝብል ሓደ አዊ ትልመለና ማለት እዩ ትልዓቢ ትልም ያው ጠልክ አቀብ ተንዝርካውን ዝናብ ተንዝርካውን ማይ ና አለ ላው ሕርሹ ክዕቅብ ክግድበን ያው ክሕዘን ሓደ አዊ ትልመለና ካላ አት ብርሰቱን ሓደ ታይስ ስለሆነ ተሐረስታይ ካብ ብርሰት በቃሉ ወጣይ ማለት እዩ ክልተ አበይት ሽግራ ሕረስተን አለው ከዛ አስተምረን ወለብለና ብኽነት ቀለው ባኺና ያው ብቱ ድሕር ባህሊ ንስተፈራሊ ድግሳት ያባኹኖም ያው ጥሜት ይቃላዕ ካላይ
بدون برسدن زي حرس سنة أو برسدن سلخنا أو برسدن وين أو يستمرنا هنا كبرسد قطع أو نمر لنا أنا مالت أبزي كرمت أوفر تخلاف فلسيز تكالو فلسات عستات 300 شح فلسات حبر السب والكوز تخلون كم زخنة أيتان مايو حبيرهم كواتن زاني أطيب على حزي أو ببرسدني أو الحاجة طبيعي حنتي تركوا الحزي أو تنترفون لا محاور تشاجرا بعض حرسك حلون وحنسل لنا دخلنا وصل يتكل أو جزء مالت على حمشة شح تخلي بفلا وجزا كلام على تخلي حمشة شح تخلي وسيدو بعلو مستا لسات يا ماي تخلون نستي كعبي حمشة شح تخلي أكل أو عدلنا أو عم تخلي زركة طازي لعل 300 حارة شح تخلي أفريسنا لعل 900 شح تخلي أو لو لك حرس عدلنا وهذا تم نفاس لم زي مدخل يا وكاو ترفو يا وقرا سلام زناوي يلن سلازي كان خونه بقرا سليله أولك يمواص يتأنفتها لنا بكللون سلازي أولك حرس على 905 شح تخلي أفتكالات أولك حرستاي يا ونتكلنا يا بزي بينا تونا حويتها في فترة يا راقص اللي على سراح يسرح له بمسرت حتى لمعات هزبي بالعليش 614 مليون بروصاي نسدرا سواتن حربنياتاتن استعدل كحسا مريت حويسو هنصة اسبالت زرقح ماين مبراهتن كالو سراحت لمعاتن كمستوغنو بيت مزاجاجا ختما وقرو افليتو እቶም ዝተሃነጹ መሰረተ ልምዓት ብጽፈት ብዝተቐመጠሎም ግዜ ሰሌዳን በጀትን ክዛዘሙ ምስ ቤት ምክሪ ወረዳ ብቅርበት ከም ዝሰርሕ ድማ ተሓቢሩ ኣሎ። ሙልጌታ ታደለ ኣብ ከተማ ወቅሮ ንርከብ ኣብዛ ከተማ ሰፊሕ ናይ መሰረተ ልምዓት ሕቶ ነባሪ ሕብረተሰብ የልዕል ነይሩ። ኣብዛ ዓመት እዚ ጥራሕ ቤት መዘገጃ ከተማ ወቅሮ 327 ሜትሮ ዘመናዊ ኣስፋልት ሃኒጸሎ 900 ሜትሮ ምንጻፍ እምኒ ድማ አንጽፎ ካልኦት ሰፋሕቲ መሰረተ ልምዓት ጸጸር መንገድን ካልኦት ልምዓታትን ኣሳለይጠሎሞ እዞም መሰረተ ልምዓታት ኣብ ሓፈሻዊ መናብሮ ሕብረተሰብ እዚ ከተማ እንታይ ዓይነት ረብሓ ኣለዎም ኣብ ምንቅስቃስ ንግዲ እዛ ከተማ ኣብ ምዕባይ ድማ እንታይ ረብሓ ኣለዎም ክንብል ነበርትን ሰብ ሞያን ክነዘራርብና ቅድመ እዚ ያው ሓጋይለ ብሓመድ ንፋስ ነይሩ ክረምተለ ጭቃ አቸጋሩ ነይሩ ከዚ ግን ደስ በሃሊ ተነጽፉ ለስራህናለ ምቹ ለኸተማናለ ደስ በሃሊ ሆኖ ቆንጆ እዩ ህዝብ ደስ በሃሊ አስፋልቱን ናብዚ ተሰርሕልና ነው بتحتون الليل تسالحه طعم قنجه ابزيل تسالحون تحتون يايو طعمي دس يلنا عندي عم ريخايا كما جانا كم حصرنا يا زيها لبلعينا تخيلنا اننا زوجين كم مرعيا كنوصل منتي عندي عم قد قاعد ابزحون قد فينا نايم ساعتهم لقدي فملنا احنا ون بقى ابونا تخيلني اخر خاي حصيره يا بزح غنزه وصيه بقى قوام تخلي يبوم لبلعيو بقى زي خنا تخيلنا مرعيا كخونيلنا انا تخيلنا زريو زلهم صرقع ጭቃይ ነይሩ ክረምቲ ጭቃይ ነይሩ ሓጋይ ኮንተል እንደገና ሓመድ ነይሩ ሕዚ ግን እዚ ምስተሰርሐ ዓውይ ልምዓት እዩ ስለዚ ንቱ ልምዓቱ ጽቡቕ ምዕባለ ፈጢሩ ለሎ ዞም ከም ዚለወ ነገራት ግን ተጥቕጽሉ ጽቡቕ እዩ ብጣዕሚ አቸጋር ዝነበረ ቦታ እዩ ድሕሪ ምስርሑ ግን ከም ትርእዩ ኣለኻ ብጣዕሚ ማዕሪጉ ያው ጻውሮ ከም ልፍለጥ ቅድሚ ከዚ ሓንቲ ስፓልት ያኔራትና ታና ታዋና መስመር ማለት እዩ ሕዚ ግን ያው ሓደ ከም ካልኣይ መማረጽ ጽርግያ ያለ ኮይኑልና በዛ ላይ ለከተማና ደግሞ ብጣዕሚ ልገርም መልክዕ ውበት ይወንየ ማለት እዩ ከም ትርእዩ ኣለኻ ብጣዕሚ ደስ በሃሊ ኮይኑ ብዙሓት ካፌታት ብዙሓት ናይ ድርጅት ስራሕቲ ትርእዩ ኣለኻ ማለት እዩ ሶ ህዚ ብጣዕሚ ልሐሸ እዩ ካብትና ቅድሚ ከዚ ተወዳድሮት ኣለኻ ብጣዕሚ ልሐሸ ብጣዕሚ ሓሪፍ እዩ ቅድሚ እዚ ኣስፋልት ምስርሑ ናይ ኮብልስተን ስራሕቲ እዩ ዝስራሕ ነይሩ ኣስፋልት ውሽጣ ይነበረን ያው ኮብልስተን ክስራሕ ተሎ ባዕሉ ነቲ ከተማ ያው ናይ ምንቅስቃስ ካፍቲ ዝነበሮት ኮብልስተን ሰርሖ ቦታ ንእሽተይ ናይ መሓሽ ናይ ገዛ ክራይ ናይ ሓደ ዳቡና ግዛዕ ይወጽእ እዩ ይኹን እምበር ቢበልጥ ግን ኣስፋልት እዚ ምስተሰርሐ ሓደ ነቲ ከተማ ያው መልክዑ ቀይሩ እዩ ጽቡቕ መልክዕ ገይርዎ ካልኣይ ኣብቲ ኣስፋልት ዘሎ ከባቢ ናይ ንግዲ ትካላት እንደገና ላው ከባቢ ወሪዶም ኩካሪዩ ድኳን ዳቡና ከምኡ ዝኣምሰሉ ካፌታት ክሰርሑ ጽቡቕ ነገር ገይሩሉ ማለት እዩ። እዚ ቤት መዘጋጃ ዝጸገሞ ኩነታት ምስቲ ነባሪ ህዝቢ የልምዓት ኮሚቴ ዝበሃለሎ ብስኡ ብምርድዳእ ገና እዚአን ጥራይ ዘይኮነስ ከተማ ብምሉኡ ከም እንዳገበርካ እቲ መንግስቲ ክወጽሖም ዘይኽእል ኩነታት ሕብረተሰብ ነጋዳይን ተነዋራይና ተሓባበርካ ክውጽሑ ምግባር ካብዚ ብላዕልስ ክቅጽል ምግባር ማለት እዩ። ቤት ማዘጋጃ ከተማ ውቅሮ ኣብ ዝሓለፉ ዓመትን ሎም ዓመትን ኣብ መሰረተ ልምዓት መሰረት ገይሩ ብዙሓት ስራሕቲ እናሰርሐ ጸኒሑ እዩ። ብፍላይ ድማ ያው ከምዚ ንሪኦ ዘለና ኣስፋልት ናይ መብራህቲ ኮብልስቶን ጸጸር መንገዲ ተፋሰስ ማይ ኣብ ማይ ለለና ከተማና ጸገም ንምፍታሕ ድማ ናይ ማይ ሪዘርቫየር እውን ገንኢ ኣብ ዓዲ መስቀል ክስራሕ ተገይሩ እዩ ማለት እዩ። ኣብ ሎም ዓመት ድማ ያው ስፔሲፊካሊ ሎም ዓመት ድማ
ካብ ኮብልስተን ጀሚሩ ያው ሓደ ስፋልት ሙሉእ ዘይተወደአ ተክልተ ስፋልት ዓሚና ወዲናዮ ሓደ ስፋልት ድማ ሎማ ዓመት ሰሪሕና ኢና ንሰለስቲኡ ሓደሽተ ስፋልት ድማ ያው ሓምቱ ትሪእዎ ዘለኹም ናይ መብራህቲ ዝርግሐ ስማርት ፖልን ስክሪንን እውን ኣብቲ መጀመርያ መእተው ዘለዎ ጌርና ነቲ ከተማ ተወሳኺ ድምቀትን ተወሳኺ ናይቲ ከተማ ምንቅስቃስ ንግዳዊ ምንቅስቃስ ይኹን ናቲ ከተማ ገጽታ ሓፍ ከብል ዝኽእል ስራሕትታት ኢና ሰሪሕና ዘለና ኣናእሽተይ መሳገር ድልድላት ከልቨርትን ብትቦ መሳገርን ሰሪሕና ኢና ኣብ ማይን መብራህትን ትኩረት ጌርና ኢና ሰሪሕና ኣብዚ 2 ዓመት እዚ ከተማና ላፍቲ ቅድሚ ጦርነት ዝነበረቶ ውዕውዕ ምንቅስቃስ ለኽትምለስ እቶም ናይ መሰረተ ልምዓት ስራሕቲ ወሳንነት ግደ ኣለዎ መደባት መኸተ ምስምዕዋት ጎና ጎን ዘለው ጸጋታትን ዕድላትን ብምጥቃም ተረባሓይነት ህዝቢ ዘበርኹ ፕሮጀክትታት ልምዓት ንምህናጽ ትኩረት ተዋሂቡ ይስራሕ ከም ዘሎ መምሕዳር ከተማ እንዳባጉና ኣፍሊጡ ኣብታ ከተማ ኣብ ዝተዛዘመ በጀት ዓመት ብልዕሊ 250 ሚልዮን ብር ወጻኢ ህንጸት ዝተፈላለዩ ፕሮጀክትታት ልምዓት ከም ዝተወገነ ተሓቢሩ ኣሎ ንጸብጻብ ኪዳን ማርያም ብርሃነ ኣዝመራ ራያ ኣብ ዞባ ሰሜናዊ ምዕራብ ትግራይ ከተማ እንዳባጉና መደባት መኸተ ምስምዕዋት ጎና ጎኒ ኣብታ ከተማ ዝረአ ሕጽረት መሰረተ ልምዓትን ምቅላል ሰፊሕ ምርብራብ እናተኻየደ እዩ በዚ መዳይ ህዝቢ ልዕል ተሳትፎ ይገብር ከም ዘሎን በብብርኩ ዘለው ሰራሕተኛታት መንግስቲ እውን ዘጋጥምዎም ጸገማት ብምጽዋር ዘይተሐለለ ጻዕሪ እንዳገበሩ ከም ዝርከቡ ከንቲባታ ከተማ ኣይተልጃለ መብርሃ ገሊጾም ኣብ መኸተ ኢና ዘለና ግን ድማ ዋላ መኸተ ንኹን ክልቲኡ ነገር በተሓደ እንዳመከተና በተሓደ እውን ልምዓትና ክነሳልጥ ስለ ዝግባአና ፕሮጀክት እዚ ክንሰርሕ ተለና ህዝቢ እውን ቤት ምኽሪ እውን ተና ህዝቢ ተወካሊ እውን ተባዕሉ ሙያናት መንግስቲ ሰራሕተኛ እውን ንኩሎም ጸገማት ተጻዊሩ ኣብ ውሽጥና ኮይኑ ግድን ክነልምዕ ክንሰርሕ ኣለና ጥራይ መኸተ እንዳበልና እውን ልምዓት ንጎን ክንጎድፎ የብሉ ዝብል ኣስሩዕ መንግስትና ጣይሽና ስለ ኣብ ጽቡቕ ኣብ ጫፍ በፂሕና ኣለና ኣብታ ከተማ ኣብ በጀት ዓመት 2018 ብልዕሊ 250 ሚልዮን ብር ወጻኢ ተረባሓይነት ህዝቢ ዘበርኹ 11 ፕሮጀክትታት ልምዓት ከም ዝተሰርሑን ይስርሑ ከም ዘለውን ኣይተልጃለም ብተወሳኺ ገሊጾም 250 ሚልዮን ከባቢ ዝወደአ ፕሮጀክትታት ከም ከተማ ሒዝና ንንቀሳቐስ ኣለና ገሊኦም ተወዲኦም ኣለዉ ገሊኦም ኣብ ከይዲ ኣለዉ ብድማር ሎማ ዓመት 11 ፕሮጀክት ኢና ሒዝና ማለት እዩ እዞም 11 ፕሮጀክት ብፅሬት بمتنهم بسلطنهم كتريهم تلا بتعم عوتات يوم كتفل تقليها مال بيت مزاجيا كان خنصور حملنا زحزنا يوم حادثنا كثما بلاني عاي بروجكت ينسو يسفح زختما مسفح في حيو اللي لنا مسوسنا ناب 3 شو حتى 200 صحن شو حتى كابي هكتار سوفي زختما حزيز قصل ناي هربنيا ياخذ ناي مناسي ناي قال منبر زي ولو ياخذ قالوا المسارات المعز زغونن انفستمنت زغونون حيزنا لنا بتعام صبوق صراحه تسريح بفلاي زرقح مسمر مبرهتي اب حدشت مندرات اب نبر منقد اسفالتن وشط منقدن بعوت ملكو كم استسرحم اتهم كنتيبا وسيخم قليصم كاوزنا ماخل اسفالت زرقحون نبر نوري بتخينات قدات زوصحي نزيون اجينا تناي وشط زنبره ناي جمدات مبتتخ نعون صرقينا ناي مبرهت ناي مشت فوتوسيل بعل زبرح بعل زطفون نقور لنا هنا أزقرا عالتي تجمر الله خداي تخالينا وشت منقدي وشت ناي مبرهات زرقحون انت ما اسالي كونكريت بول انشيت زنبرنا او كونكريت ناي مقيارون صبو صراحه تجمر الله أزقرا هنودينا مالتي صرتاي مبرهات له ناي نداو ناي زكهاو ناي مبرهات صرت لنا قصالنت بزلو منقد نسخن فتحينا مسزونا خوينا مالتي حصرت صوري مستماي تختمان مفتحون مستكالات يونيسيف اي ام سين كالوتن بمتحبار استات 28 مليون بر وص استغبر لهم بروجكتات تهانيصوم غلغالوت مهاب كم جمرو ايتلجالم ارديوم كم كتما كبيدنا ما حصرت له ختما مالتي حزي بسري ارون بعد رار الدواي زبال موسى دور مريم سون تخحيتو له خالي لما انزري انا ما حبيرو زبال يونيسيف يسرح لنا مالتي يونيسيف تعامل خي مسجن حل فيدلن قال يا بزناي امس زبال درجتون اب كبابي والكا زلا زوالكا زلانا الهون بسلسنه 7 مليون تماسالي كمتانا بيت ماريا ويدما لملم ادغما زلا
ሰሪሕልና ኢንሳውን ናብ ግልጋሎቱ ኢላላ ማለት እዩ ኣብቶም ዝተሰርሑን ዝስርሑ ዘለውን ፕሮጀክታት ልምዓት ዑደት ዘካየዱ ነበርቲ እታ ከተማ ድሕርቲ ዘካየድዎ ዑደት ሓፂር ሓበራዊ ዘተዘሳለጡ ኮይኖም ኣብ ክሊ ከበድቲ ፀገማት ኮንካ ብዝተሰርሑ ፕሮጀክታት ልምዓት ሕጉሳት ከም ዝኾኑን ተሳትፎኦም ዝያዳ ከም ዝዓበየን ድማ ተዛሪቦም ስንና ነኺስና እንተሰሪሕናስ ካብ ፀበባ ተወፅእ ምዃንካ በዚ ናይ ልምዓት ፕሮጀክት ክዕዘብ ክኢለ እየ ሕፅረት ስተ ማለት ነይሩ ሕፅረቱ ስለዚ እዚ ጽቡቕ ነቲ ህዝቢ ከገልግል ይኽእል እዩ ዝብል ርእይቶ እዩ ዘለኒ ካብ ዲዳብሊው ኢንተርናሽናል ብቐጥታ ዝፍነወልኩም ዘሎ ዜና መጽሔት ምክትታል ኣለኹም ኩራት ተመልከትና ሕዚ ድማ ብዝርዝር ናብ ዝሓዝናዮም ሓጸርቲ ዜናታት ወጻኢ ክነስክረኩም ኣብ ሱዳን ዘሎ ኩናት ሕድሕድ ካብቲ ዘብጽሖ ዘሎ ሰብኣዊ ቅልውላው ዘሊሉ ኣብ ጥንታውያን ሓድግታት ተዓዲ እውን ከቢድ ሓደጋ የብጽሕ ከም ዘሎ ተገሊጹ ዶናልድ ትራምፕ ኩናት እስራኤልን ሃማስን ደው ንምባል ዘኽእሉ 15 ነጥብታት ዝሓዘ ትልሞም ብወገን እስራኤል ውድቂ ከም ዝተገበረ ጸብጻባት ተመላኺቶም ዝብሉን ካልኦት ሓጸርቲ ዜናታት ናይ ዝዕለት ትዕግስቲ ሓጎስ ተቕርቦም እያ ብብርኪ ዓለም ኣብ መዝገብ ዩኔስኮ ሰፊሩ ዝርከብ ጥንታዊ ሓድጊ ሱዳን ብሰንኪ ኩናት ሓድሕድ ሱዳን ሓደጋ አንጸላሊዎ ከም ዘሎ ዘመላኽቱ ሓበሬታታት ይውዝዑ ኣለው እዚ ካብ ዋና ከተማ ሃገር ካርቱም 200 ኪሎ ሜትር ንሸነኽ ደቡብ ዝርከብ ኣብ ዘመነ ስልጣነ ኩሽ ከም ዝተሃነጸ ዝንገረሉ ኣብ ሜሬዎ ዝርከብ ጥንታዊ ሓድጊ ሱዳን ኣብ ልዕሊ እቲ ብተደጋጋሚ ዝበጽሖ ዝነበረ ተፈጥሮኣውን ሰብ ስራሕን ሓደጋታት ሕዚ ድማ ብሰንኪ ኩናት ሓድሕድ ጉድኣት ከይበጽሖ ስጋኣት ከም ዘሕደረሎም ምሁራት ስነኳዕቲ እናገለጹ እዮም እዞም ኣብ ግብጺ ካብ ዝርከቡ ፒራሚዳት እውን ብ800 ዓመት ቀዲሞም ዝተሃነጹ ፒራሚዳት ሱዳን ቅድሚ ኩናት ሱዳን ዋላ እኳ ብሰንኪ ለውጢ ኩነታት ኣየርን ካልኦት ሰብ ስራሕ ጸገማትን ጉድኣት ይበጽሖም እንተነበረ ፍሉይ ቆላሕታን ክንክንን ይግበረሎም ስለ ዝነበረ ግና ኣብ ዝሓሸ ኩነታት ምንባሮም ምሁራት ስነኳዕቲ ሃገር እንትገልጹ ሕዚ ግና ብሰንኪ እቲ ኩናትን ትሑት ቆላሕታን እናፈራረሱ ኣብ ከቢድ ሓደጋ ወዲቖም ከም ዝርከቡ እውን ወሲኾም ይገልጹ ይብል ጸብጻብ ኣፍሪካ ኒውስ ቀዳማይ ሚኒስተር እስራኤል ቤንያሚን ኔታንያሁ ሓማስ ሙሉእ ንሙሉእ ዕጥቁ እንተዘይፈቲሑ እስራኤል ካብ ዝተቆጻጸረቶ ግዝኣት ጋዛ ፈጺማ ከም ዘይትወጽእ ኣፍሊጦም ፕሬዚደንት ኣሜሪካ ዶናልድ ትራምፕ ኣብ መንጎ እስራኤልን ሓማስን ዝተፈጠረ ኩናት ደው ንምባል የኽእሉ ዝበልዎም በዓል 15 ነጥብታት ትልሚ ሰላም ኣውፂኦም ምንባሮም ዝዝከር እንትኸውን ሓማስ ሙሉእ ንሙሉእ ዕጥቂ እንተዘይፈቲሑ ብወገን እስራኤል እቲ ዝቐረበ ትልሚ ፍጹም ተቐባልነት ከም ዘይብሉ እስራኤል ደጊማ ቅዋማ ብትሪ እናገለጸት እያ ሕዚ እውን ሓደጋ ህልውና ህዝቢ እስራኤል ካብ ዝኾነ ስግኣት ነፃ ንምዃን ሰራዊት እስራኤል ካብ ጋዛ ዝወፀሉ ዕድል ኣይህሉን ዝበሉ ቤንያሚን ኔታንያሁ ኣብ ዙርያ ዝጉዳይ ምስ ኣሜሪካ ሰፊሕ ዘተ ይካየድ ከም ዘሎን ብሄራዊ ረብሓ እስራኤል ኣብ ሕቶ ዘእቱ ስምምዕ ግና ፍጹም ከም ዘይቕበሉ እውን ደጋጊሞም እናገለጹ እዮም እቲ ኣብ ዝሓለፈ ወርሒ ጥቅምቲ ብዶናልድ ትራምፕ ዝቐረበ በዓል 15 ነጥቢ ትልሚ ሰላም ስዒቡ ዝተበጽሐ ስምምዕ ተኽሲ ደው ምባል ድሕሪ ምቕባል እውን እስራኤል ኣብ ጋዛ ሰፊሕ መጥቃዕቲ እናካየደት ዝጸንሐት እንትትከውን ትራምፕ እውን ኣብቲ እዋን ነቲ ዝተበጽሐ ስምምዕ ታሪኻዊ ኢሎም ጸዊዖሞ ምንባሮም እውን ዝዝከር እዩ ኣሜሪካ ምስ ኢራን ብተካይዶ ዘላ ኩናት መጠን ክዙን ኣጽዋራታ ብምንካዩ ንኣፍረይቲ ኣጽዋር ትካላታ ምህርተን ከዕብያ ትእዛዝ ከም ዝተውሃበ ተሓቢሩ እዚ ብፔንታጎን ዝተውሃበ ትእዛዝ እተን ትካላት ጠለብ ኣጽዋር ብዘገናዘበ ናህሪ ምህርትታተን ከፍርያ ዝደፋፍእ ዘሎ እንትኸውን እቲ ከይዲ ምፍራይ ምህርቲ ኣጽዋር እውን ኣዝዩ ክዝምን ይስራሕ ከም ዘሎ ወሃቢ ቃል ፔንታጎን ሾን ፓርነል ኣብ ዝሃብዎ መግለጺ ኣመልኻይቶም እዮም እዘን ትካላት ኣብ ውሽጢ 21 መዓልታት እዘን ትካላት ኣብ ውሽጢ 21 መዓልታት ኣጽዋር ብቕልጡፍ ከፍርያ ዘኽእለን ትልሚ ከቕርባ ዘገድድ ደብዳቤ ከም ዝተላኸለን ዝገለጹ ምክትል ጸሓፊ ሓይልታት ምክልኻል እቲ ሃገር ስቲቭ ፊንበርግ
عقمي فريات أطوار تهجر بتعصافي كعبن كقلاطفن كم زقبؤون أجنزيبهم يوم أبتم زحل فوارح أمريكا مس إيران التكايدو زلا كينات صعبو متأن وسنت زبهالو أطواراتها نكيو زبلو تبطابات يوتقوان تهلو أبز قداي مبره زهابو بريزيدنت دونالد ترامب جنا أب مخزن أخل أطوار كم زلون زحاش زمناونت تعتق أطوارات نخفري جنا يسرح كم زلون أم ملخيتهم يبل تبطاب بي بي سي كرات تملكتنا بوغني زحسكم زيناتات كمبيوتر لخو حزد ما صصا سبورتنا وخاتكم زقرب الغزي اير بصيحلو نز ساعات استدالو استمرص صصا سبورت حيزا سلام اباده تقصليا سلام طعنا باللي دحنا دمشكم تاتلت دمصيانه تግራይ ናይ ዝዕለት ስፖርታዊ ዜናታት ሒዝና ቀሪብና ኣለና ምስ ዜናታት ስፖርት ዝዕለት ሰላም አባዴን ምክታልኩም ብምዕዳም በተፈላማይ ዜና ክጅምር ክረምታዊ ሻምፒዮና ኮርሶ ብሽክሌታ ትግራይ 2018 ሎሙ ሰንበት ቀፂሉ ብክልቲኡ ጾታ ውድድር አካይዱ ካብ 12 ሓምለ ጀሚሩ ብክልቲኡ ጾታ ኣብ ከተማ መቐለና ተኻይደ ዝርከብ ክረምታዊ ሻምፒዮና ኮርሶ ብሽክሌታ ትግራይ ሎሙ ሰንበት 3 ነሐሰ ቀፂሉ رابعي مدرخ وددرو أكايدو قدموا استخايدة وددر 7 كيلومتر رحقات زشفنا وددر دق أنسيون تخون زتمدب رحقات أوشت 1 ساعة 33 دقيقة 24 سكند بمئتاو تقدامي تغانتا ترانس إثيوبيا بشكليتنيا أبرهت قبر مكايل تعويتا أبز مدرخ اتن تقدامتي بساعات 32.56 كيلومتر زتوق عزا خوينو مقدس هفتم كاب ترانس إثيوبيا خالئتي تقي عبرا كاب مغالة 7 درتا سالساي درجة حيزن وددران زازيمن بمقصال أبز تخايدة 100 كيلومتر كالا لوددر دق تبعتيو برتوع نحن حزتر إيلو زنبار خوينو بساعات 29.83 كيلومتر اتوم تقدادمتي بمعخلاي ستوق عزلو قلت أفيو تقدادماي كانتا سرحت نقدقنا بشكليتنيا سمرة والداي دما تعويتو سمرة نتا موداتا حنزات كرقد 3 ساعات 44 دقيقة 55 سكند توصدلو جونات قبر سلاسي كاب فابريكا سمينتو مصو خالأي تقاي يوهنس كاب مقالة 7 درتا سالساي بمحز وددروم زازيموم الشامبيونا قد على سمون سنبت 10 نحاسة حمشاين موداتان مدرخو بمكياد فتصامو كركبيو أب شامبيونا أتليتيكس تحت 10 عامات نأستي أتليتي يوردانوس تقاب تعويتا أب هاجر أمريكا أوريغاني كايد أبزلو شامبيونا أتليتيكس عالم تحت 10 عامات ب3 متر استساتفت نأستي أتليتي يوردانوس تقاب قداميت بموزا تعواتيت ميداليا ورق خوينا كاب كتما فروين استرخبت إذا أتليت أوشت شمون تدقيقان 43 سكندن 65 مايكرو سكند بمئتاو نايولقا بلوت ساعات بممزقابيا تعويت تازلا أتليت شتو قومي خالأيتي أتليت تشاريتي بوشيري سالساي درجة بمحز وددران زازيمانين بخال زينا أتليت هارقويني كالايو بشحن 500 مترو ناب فتزا مزبط حياتن تخون لما عنت مشات ساعات 5 خلتن دما وددرا كتكايديا Sigab starting to move wide now. Is she going to use the bend to slingshot round? I think she might. The Ethiopian and Ugandan tussling away down the home straight. The Ethiopian comes through. Sigab's going to take it. What a wonderful kick now. Watch out for Gumbi. It's a battle for bronze. It's going to be an Ethiopian 1-2. Wow. Sigab, Gumbi, Chebrop. A lovely personal best. 8:43.65 for Sigab. That's really, really impressive running.
ናብ ዜናታት ወጣንት ንሰግር ግጥማት ርብዒ ፍጻመ ጽዋዕ ኣፍሪካ ደቂ ኣንስትዮ ሎሚ ቀጺሉ ካሜሩን ምስ ናይጄርያ ሕዚ ሰዓት 2 ጀሚረን ጸወተአን ኣብ ምክያድ ይርከባ ካሜሩን ካብ ምድባ መሪሕ ኮይና ናብ ጸወታ ርብዒ ፍጻመ ዝተጸንበረት እንትኾን በአንጻሩ ናይጄርያ ካብ ምድባ ካልኣይ ደረጃ ብምሓዝያ ናብ ጸወታ ርብዒ ፍጻመ ተጸንቢራ ክልተን ጋንታታት ዘካይዶ ዘለዋ ግጥም ዝለዓለ ግምት ዝረኸበ ጸወታ እንትኾን ኣብ ጸወታ ርብዒ ፍጻመ ድማ ንኻልኣይ ግዜአን ተራኺበን ኣብ 2022 ፈላማ ይርከበን ብዓወት ናይጄርያ ድማ ምዝዛሙ ይዝከር ብሓፈሻ ኣብ ጽዋዕ ኣፍሪካ 14 ግዜ ዝተራኸባ እንትኾና ኣብ ታሪክ ጽዋዕ ዓለም ደቂ ኣንስትዮ ናይጄርያ 10 ግዜ ጽዋዕ ብምዕታር ታሪክ ዘጽሐፈት ብሕታዊት ሃገር እያ ጸወታ ርብዒ ፍጻመ ጽዋዕ ኣፍሪካ ደቂ ኣንስትዮ ምሸት ቀጺሉ ድማ ንፈለማ ግዜ ኣብ ጽዋዕ ኣፍሪካ ተሳተፍ ዘላ ማላዊ ምስጋና ምሸት ሰዓት 5 ተራኺበን ናብ ፍርቂ ፍጻመ ንምሕላፍ ግጥመን ከካይዳየን ኣቀዲመን ትማሊ ጸወታ ርብዒ ፍጻመ ዘካይዳ ጋንታታት ደቂ ኣንስትዮ ኣልጄርያን ሞሮኮን ኣብ ልዕሊ መጋጥምተን ዓወት ብምምዝጋብ ናብ ፍርቂ ፍጻመ ምሕላፈን ዘረጋገጻ ኮይነን እየን بركت زبلا ጋንታታት ኣውሮፓ ምሕዝነታዊ ጸወታታት ኣብ ምክያድ ይርከባ ዓቕሚ መፈተሺ ምሕዝነታዊ ጸወታታት ጋንታታት ኣውሮፓ ሎሚ